ኣብ ህይወትና እንትንወድቕ እንተለና ወይ ከዓ ክንወድቕ እንትንብል ተለና ንውድቀትና ክስሕቁ ብውድቀትና ክሕጎሱ ብውድቀትና በለፅ ክወስዱ ብውድቀትና ኢደ ኣልዒሎም ክዋቅዑ ወላ በትሪ ኣልዒሎም ክዋቅዑ ዝፍትኑ ብዙሓት እዮም። ግን ንሕና እንታይ ኢና ክንገብር ዘለና ኣብ ህይወትና ክሳብ ብህይወት ዘለና ተስፋ ክንቆርፅ የብልናን። ኩሉ ሻዕ ኣብ ዓርስና እምነት ሃሊና ዓርስና ክነልዕል ጥራሕ እዩ ዘለና። ብዙሕ ሰብ ከምቲ ኣብ ፅቡቕ ደረጃ እናሃለና ኣብቲ ዝወደቕናሉ ሰዓት ካሊእ መንነት ሒዙ እዩ ዝመፅእ። እቲ ትኽክለኛ መንነቱ ንዓና ዘለዎ ሽዑ ኢና ነስተውዕሎ። ስለዚ ብህይወት ክሳብ ዝሃለና ብጥዕና ክሳብ ዘለና ዝወደቕና እንተወደቕና ዓርስና ተስፋ ተይቆረፅና ምልዓል ክንለምድ ኣለና። ኩሉ ሻዕ ንዓርስና ንሕና ጥራሕ ኢና ዘለና። ንዓየይ ኣነ ጥራሕ እየ ዘለኹላ ካሊእ ሰብ መፂኡ ንዓየ ዝሓሸ ነገር ክገብረለይ ይኽእል። ህይወት ከምኡ እያ እና ኣይ ሆፕ እዚ ክትመሃሩሉ ኢለ ተስፋ ይገብር። ቴንክ ዩ